ብውልቁ ነፋሪት ጨወየ። ምስ መንግስቲ ብምድርዳር ድማ 200,000 ዶላር ተቐበለ። ክልተ ወተሃደራውያን ነፈርቲ ኣሜሪካ ካብ ቀረባ ርሕቀት እግሪ እግሩ እናተኸተልኦ ከለዋ ኸኣ ካብታ ነፋሪት ዘለለ። እቲ ዝዘለለሉ ቦታ ኣብ ምድሪ ብእግረኛታት፣ ኣብ ሰማይ ድማ ብናይ ኣየር ኮማንዶታት እንዳተዳህሰሰ እኳ፣ ንሱ ግን ኣብዚኣ ኣትዩ ዘይብሉ ኣሰሩ ፈጺሙ ክርከብ ኣይተኻለን። ኣብ ታሪኽ ድማ እቲ እንኮ ትካል ስለያ ኣሜሪካ FBI ክረኽቦ ዘይከኣለ ነፋሪት ዝጨወየ ሰብ ኮይኑ፣ ስሙ ዳርጋ መዓልታዊ ይለዓል። 24 ሕዳር 1971 ዓመተ ምህረት ኣብ ግዜ ድሕሪ ቀትሪ ፖርትላንድ ኣሜሪካ፣ ሓደ ኣብ ማእከላይ ዕድመ ዝርከብ ጉልቡት ኣሜሪካዊ ሳምሶናይት ሒዙ ኣብ ኣህጉራዊ መዓርፎ ነፈርቲ ፖርትላንድ ተረኽበ። ካብ ፖርትላንድ ናብ ሲያትል ዋሽንግተን ንምብራር ድማ ካብ መንገዲ ኣየር ኖርዝዌስት ሓንቲ ንጽል ትኬት ቆረጸ። ኣብቲ ትኬት ተመዝጊቡ ዝነበረ ስም እቲ ውልቀ ሰብ ዳን ኩፐር እዩ ዝበሃል። 36 ተሳፈርትን ሽዱሽተ ኣባላት ጉጅለ በረራን ዝሓዘት ቁጽሪ በረራ 305 ዝመለለይኣ ቦይንግ 727 ዝዓይነታ ነፋሪት ካብ ፖርትላንድ ናብ ሲያትል ንምብራር ጉዕዞኣ ሓደ ኢላ ጀመረት። ዳን ኩፐር ኣብ መጨረሻ ክፋል እታ ነፋሪት ብሸነኽ የማን ኣብ ዘሎ ሪጋ ኮፍ ብምባል መስተ እናሰተየ ሽጋራ የትክኽ ነበረ። እቲ ግዜ 1970ታት ብምንባሩ ኣብ ውሽጢ ነፋሪት ሽጋራ ምትካኽ ክልኩል ኣይነበረን። ዳን ኩፐር ናብታ ኣብ ድሕሪት ኮፍ ኢላ ዝነበረት ተሓጋጋዚት በረራ ጥውይ ብምባል መዘኻኸሪ ዝሓዘት ጭራም ወረቐት ኣብ ኢዳ ኣዕሞኻ። ኣብታ መዘኻኸሪ ዝሓዘት ወረቐት ተጻሒፉ ዝነበረ ጽሑፍ ከምዚ ዝስዕብ እዩ ዝንበብ፣ "ቦምብ ሒዘ ኣለኹ። ኣብ ጎነይ ኮፍ ክትብሊ ድማ ደልየ ኣለኹ።" እታ ተሓጋጋዚት በረራ ብስንባደ እንዳንቀጥቀጠት ኣብ ጎኑ ኮፍ በለት። እቲ ነገር ላግጺ ከም ዘይኮነ ምእንቲ ክትፈልጥ ነቲ ኣብ ሳምሶናይት ሒዝዎ ዝነበረ ቦምብ ከፊቱ ረኣያ። ቀጺሉ እንታይ ከም ዝደሊ ነገራ። "200,000 ዶላር ብካሽ ይደሊ ኣለኹ። ኣርባዕተ ፓራሹታት እውን ይዳለዋለይ። ቅድሚ ኣብ ሲያትል ምዕራፍና ኸኣ ነዳዲ ነፋሪት ዝጸዓና መካይን ኣብቲ መዓርፎ ነፈርቲ ኮይነን ይጸበያኒ። እዚ ላግጺ ኣይኮነን። ኣይላገጽን እየ ዘለኹ። እንተዘይኮይኑ ኩላትና ኣብዛ ነፋሪት ክንጠፍእ ኢና።" እቲ መልእኽቲ ካብታ ተሓጋጋዚት ናብ ኣብረርቲ፣ ካብቶም ኣብረርቲ ድማ ናብቲ ኣብ ሲያትል ዝርከብ መደበር ተመሓላለፈ። እታ ነፋሪት ኣብ መዓርፎ ነፈርቲ ሲያትል እኳ እንተበጽሐት፣ ናይ ኩፐር ትእዛዛት ስለ ዘይተማልኡ ግን ኣብ ዙርያ እቲ መዓርፎ ነፈርቲ ክትዝንቢ ተገደደት። ጥረ ገንዘብ ካብ ባንኪ፣ ፓራሹት ድማ ካብ መሰልጠኒ ቤት ትምህርቲ ተረኺቡ ተቐረበ። ነዳዲ ዝጸዓና መካይን ምድላዋተን ኣጻፊፈን ከኣ መዓርፎ ነፈርቲ ሲያትል ተረኽባ። እዚ ከም ዝተተግበረ ንኩፐር ተሓበሮ። እታ ካብቲ ክትዓርፈሉ ዝግባእ ግዜ 2 ሰዓታት ዝደንጎየት ነፋሪት መወዳእትኡ ኣብ መዓርፎ ነፈርቲ ሲያትል ብሰላም ክትዓርፍ ከኣለት። ብመሰረት ትእዛዝ ኩፐር፣ እታ ተሓጋጋዚት ነፋሪት ካብታ ነፋሪት ብምውራድ ነቲ ገንዘብን ፓራሹትን ብምሓዝ ደጊማ ናብታ ነፋሪት ተመልሰት። ኩሉ ትእዛዛቱ ብዝግባእ ከም ዝተፈጸመ ዘረጋገጸ ኩፐር፣ ንኹሎም ተሳፈርትን ንኽልተ ተሓጋገዝቲ በረራ እታ ነፋሪትን ካብታ ነፋሪት ክወርዱ ፈቐደ። እታ ኣርባዕተ ተሓጋገዝቲ ነፋሪትን ኩፐርን ሒዛ ዝነበረት ነፋሪት ድማ ብደዋ ነዳዲ መልአት። ኩፐር ዝስዕብ ትእዛዝ ኣመሓላለፈ። በረራ ደጊሙ ናብ ሜክሲኮ ሲቲ ይቐጽል። ነፋሪት ድማ ትሕት ኢላ ትሕቲ 10,000 ጫማ ትብረር። ናይ ውሽጢ መብራህትታት እታ ነፋሪት ይጥፍኡ። እቲ ማእከላይ መውረዲ ኣስካላ እታ ነፋሪት ድማ ተኸፊቱ ይጽንሓኒ። ኣብረርቲ ብዘይምውልዋል ንትእዛዛቱ ተቐበልዎ። ክልተ ካብ ትእዛዛት ኩፐር ግን ንኽፍጸሙ ዘሸግሩ ነበሩ። እቲ ቀዳማይ ምስ ቴክኒክ ብዝተኣሳሰር ምኽንያት እቲ መውረዲ ደረጃ ብኽፉቱ እታ ነፋሪት ክትትንስእ ኣይትኽእልን እያ። እቲ ካልኣይ ድማ ካብ ሲያትል ናብ ሜክሲኮ ሲቲ ብቐጥታ ንምብራር ዝኾነ ይኹን ፍሉይ ፍቓድ ኣይተዋህቦምን። ስለ ዝኾነ ድማ እቲ በረራ ናብ ፊኒክስ፣ ዩማ ወይ ሳክራሜንቶ ክገብርዎ ስለ ዝኽእሉ ናብኡ ንኽቕይርዎ ከፍቅደሎም ሓተትዎ። ድሕሪ ነዊሕ ዝወሰደ ምዝራብ እቲ በረራ ናብ ሪኖ ኔቫዳ ንክኸውንን እቲ ዳሕረዋይ መውረድ ደረጃ ብኸመይ ከም ዝኽፈት ንኸተርእዮ ድማ እታ ተሓጋጋዚት ነፋሪት ምስኡ ንኽትከውን ኣብ ስምምዕ ብምብጻሕ በረራ ተጀመረ። እቲ በረራ ድሕሪ ምጅማሩ ድሕሪ 5 ደቂቕ ግን ኩፐር ነታ ተሓጋጋዚት እታ ነፋሪት ኣባረራ። ንሳ ድማ ብፍጥነት ናብቲ ኣብረርቲ ዝርከብዎ ጋቢና ወይ ድማ ኮክፒት ኣትያ ነቲ ማዕጾ ዓጸወቶ። ብድሕሪ እዚ ፍጻመ ድሕሪ ኣስታት 3 ሰዓታት እታ ነፋሪት ኣብ መዓርፎ ነፈርቲ ሪኖ ኔቫዳ ብሰላም ዓረፈት። ሰብ ሞያ ኣብረርቲ እታ ነፋሪት ብጥንቃቐ ማዕጾ ከፊቶም ናብ ክፍሊ ተሳፈርቲ እንተኣተዉ ግን ኩፐር ይኹን ሒዝዎ ዝነበረ 200,000 ዶላር ዋላ እውን እቲ ቦምብ ኣብኡ ይጸንሖምን። እቲ ጉዳይ ነቶም ኣብቲ መዓርፎ ነፈርቲ ኮይኖም ዝጽበዩ ዝነበሩ ኣባላት FBI ሪፖርት ተገይሩሎም ናብ ውሽጢ ኣተዉ። ዳሕረዋይ መውረዲ ደረጃ እታ ነፋሪት ተኸፊቱ ስለ ዝነበረ እታ ነፋሪት ክትዓርፍ እንከላ ዝወረዶ ንእሽተይ ጉድኣት ገዲፍካ እቶም ተሓጋገዝቲ ይኹኑ ኣብረርቲ ሰላም እዮም ነይሮም። እሞ ኸ ደኣ ዳን ኩፐርን 200,000 ዶላሩን ኣበይ ተሰወሩ? ሕልኽላኻት ንምፍታሕን ምስጢሩ ንምግላጽን ነቲ ኣብ ድቕድቕ ጸልማት ዝተሰወረ ዳን ኩፐር ሒዝካ ኣብ ቅድሚ ሰብ ንምቅልዑን ካብ ትካል ስለያ ኣሜሪካ FBI ዝሓይሽ ትካል የለን። ካብ ሕሉፍ ተመክሮኡ ብምብጋስ FBI ንዳን ኩፐር ኣብ ውሽጢ 24 ሰዓታት ተነውሐ ድማ ኣብ ውሽጢ 48 ሰዓታት የእዳዉ ቀፊዱ ኣብ ቅድሚ ፍርዲ ከም ዘቕርቦ ብምትእማን ዳህሳሱ ጀመረ። እቲ ናይ መጀመርታ ስርሑ ድማ ካብቶም ምስ ኩፐር ኣብታ ነፋሪት ዝነበሩ ኣብረርትን ተሓጋገዝትን እታ ነፋሪት ቃል ምቕባል እዩ ነይሩ። ንኩፐር ንመወዳእታ ግዜ ዝረኣየቶ እታ ተሓጋጋዚት ነፋሪት ኮይና ቅድሚ ናብቲ ጋቢና ወይ ኮክፒት እታ ነፋሪት ምእታዋ ሓንቲ ግዜ ግልጽ ኢላ ሪኣቶ ነይራ እያ። ኣብቲ ግዜ እቲ በቲ ተኸፊቱ ዝነበረ መውረዲ ኣስካላ ክዘልል ዝዳሎ ዘሎ ይመስል ነይሩ። ይኹን እምበር ኩፐር ኣብቲ ግዜ እቲ ኣይዘለለን። ምኽንያቱ ነታ ተሓጋጋዚት ነፋሪት ካብ ጥቕኡ ድሕሪ ምብራሩ ድሕሪ ናይ ቁሩብ እዋን ጻንሒት እቶም ኣብረርቲ ንኩፐር ዘድልዮ ነገር እንተሎ ሓቲቶሞስ ወላ ሓንቲ ዘድልየኒ ነገር የብለይን ዝብል መልሲ ሂብዎም ነይሩ እዩ። ይኹን እምበር እቶም ኣብረርቲ ኩፐር ዘሊሉ ክኸውን ይኽእል ኢሎም ዝጥርጥርዎ ግዜ ኣሎ። ካብቲ ኩፐር ወላ ሓንቲ ይደልኔ ዝበለሎም ግዜ ብግምት ኣብ ውሽጢ 5 ክሳብ 10 ደቂቕ እታ ነፋሪት ዘይልሙድ ምጉጽጓጽ ገጢምዋ ነይሩ እዩ። እቲ ዝተፈጥረ ምጉጽጓጽ ድማ ኣብቲ ኩፐር ካብታ ነፋሪት ዝዘለለሉ ዝነበረ ግዜ ዝተፈጥረ ክኸውን ከም ዝኽእል ጥርጣሪኦም ገለጹ። መንነት ኩፐር ንምፍላጥ እውን ካልእ ከቢድ ስራሕ ዝሓትት ጉዳይ ኮይኑ እዩ ተረኺቡ። ንትኽክለኛ መንነቱ ብዝምልከት ሓበሬታ ክህቡ ዝኽእሉ መንገድታት ግን ተረኽቡ። ቀዳማይ ክራባታ፣ ሸሞንተ ናይ ሽጋራ ቁርጽራጻት፣ ካብተን ንኩፐር ዝተዋህባ ኣርባዕተ ፓራሹታት ድማ ክልተ ኣብታ ነፋሪት ጸንሓ። ኩሉ ድማ ናብ ክፍሊ መርመራ ተላእኸ። ካብ ኩሎም ምስ ኩፐር ምትንኻፋት ዝነበሮም ኣቕሓ ድማ ናይ ዓሸራን DNAን ቅምሶታት ተወስዱ። ካብኡ ብምቕጻል ኣብ መላእ ኣሜሪካ ብዳን ኩፐር ዝብል ስም ዝተመዝገበ ስእልን ዓሸራን ኣሎ እንተኾይኑ መስርሕ ድልያ ተጀመረ። ይኹን እምበር ናይዚ ዳን ኩፐር ዝተባህለ ሰብ ስእሊ ይኹን ዓሸራ ኣብ ምሉእ ኣሜሪካ ክርከብ ኣይተኻእለን። ስለ ዝኾነ ድማ መንነት ዳን ኩፐር ንምፍላጥ ሓንቲ ኣማራጺት ጥራያ ተሪፋ ነይራ። ምስሊ ዳን ኩፐር ብፈላጣት ሰብ ሞያ ሰኣልቲ ከም ዝሰኣል ምግባር። ምስሊ ዳን ኩፐር ብትኽክል ክስእልዎ ይኽእሉ እዮም ዝተባህሉ ኣለዉ ዝተባህሉ ናይቲ ሞያ ፍሉጣት ሰኣልቲ ተጸውዑ። ካብታ ንኩፐር ትኬት ዝሸጠትሉ ሰብ ጀሚርካ ኩሎም ኣብታ ነፋሪት ዝረኣይዎ ሰባት በብሓደ እናተጸውዑ ደጋዊ ትርኢት ዳን ኩፐር እንታይ ይመስል ከም ዝነበረ ንኽሕብሩ ተሓተቱ። ካብቶም ንኩፐር ብዓይኖም ዝረኣይዎን ብዛዕባኡ ሓበሬታ ንክህቡ ዝተሓተቱን ብዛዕባ ዕድሚኡ ኣብ ዝተሓተትሉ ዕድሚኡ እቶም ዝተሓተ 35 ክብሉ እንከለዉ ዝለዓለ ዝበልዎ ድማ 50 እዩ ነይሩ። ብመሰረት ግምት መብዛሕትኦም ግን ዕድሚኡ ኣብ ከባቢ 45 እዩ ተባህለ። ሕብሪ ቆርበቱ ጻዕዳ፣ ማእከላይ ርጉዲ ዘለዎ፣ መነጽር ዝገብር፣ ጸሊም ጃኬት፣ ጸሊም ስረ፣ ጻዕዳ ማልያ፣ ጸላም ካራቫታን ጸሊም ጫማን ዝገበረን ክኸውን፣ ቁመቱ ድማ ካብ 180 ክሳብ 183 ሜትሮ ቢሉ ተገመተ። እቶም ሰኣልቲ ድማ ካብቲ ዝረኸብዎ ሓበሬታ ተበጊሶም ነዛ ኣብ ምስሊ ትዕዘብዋ ዘለኹም ምስሊ ስኢሎም ንትካል FBI ኣረከብዎ። እቶም ንዳን ኩፐር ሪኦሞ ዝነበሩ ሰባት ድማ ነቲ ምስሊ ብምርኣይ ብልክዕ ንዳን ኩፐር ከም ዝመስል ኣረጋገጽሎም። FBI ድማ ነዛ ስእሊ ብምሓዝ ዳህሳሱ ጀመረ። ኩፐር ኣበየናይ ሰዓትን ግዜን ካብታ ነፋሪት ከም ዝዘለለ ኣብ መደምደምታ ክብጻሕ ኣይተኻእለን። ዋላ እኳ ኩፐር እታ ነፋሪት ቅድሚ ምዕራፋ ዘሊሉ ክኸውን ይኽእል እዩ ዝብሉ ጥርጣረታት እንተነበሩ፣ ኣባላት ሰራሕተኛታት በረራ ግን ኩፐር ክዘልል ከም ዘይረኣይዎ እዮም ሓቢሮም። ብተወሳኺ እታ ነፋሪት ካብ ሲያትል ካብ ዝተበገሰትሉ ግዜ ጀሚሩ ክልተ ናይ ኣሜሪካ ጀታት ብቐረባ ርሕቀት ይከታተልኣ ነይረን እየን። ይኹን እምበር እቶም ኣብረርቲ ጀት ኩፐር ክዘልል ከም ዘይረኣይዎ እዮም ሪፖርት ገይሮም። ብርግጽ እቶም ኣብረርቲ ኣብቲ ጋቢና ኮይኖም ኩፐር ክዘልል ከሎ ክርእይዎ ዘኽእሎም ዕድል ኣይነበረን። እታ ነፋሪት ካብ ሲያትል ዝተበገሰትሉ ይኹን ኣብ መዓርፎ ነፈርቲ ሪኖ ኔቫዳ ዝዓረፈትሉ ግዜ ድቕድቕ ጸልማት ብምንባሩ፣ እቶም ኣብ ውሽጢ እተን ጀታት ዝነበሩ ኣባላት FBI እውን ብንጹር ዘይረኣይዎ ክኾኑ ይኽእሉ ነይሮም እዮም። ካብቶም ዝተዋህቡ ብዙሓት ግምታት፣ እቲ እቶም ኣብረርቲ ዘይተለምደ ምጉጽጓጽ ሰሚዕና ዝበለዎ ግዜ፣ ኩፐር ካብታ ነፋሪት ዝዘለለሉ ግዜ ክኸውን ይኽእል እዩ ናብ ዝብል መደምደምታ ዘንበለ። ኩፐር እታ ነፋሪት ናብ ሪኖ ኔቫዳ ክትበርር ካብ ምስማዕ ወጻኢ፣ እታ ነፋሪት ኣበየናይ መስመር ክትበርር ከም ዘለዋ ዝኾነ ይኹን ፍሉይ ትእዛዝ ኣይሃበን። እቶም ኣብረርቲ ምስ ሓተትዎ እውን ብዝደለኹሞ መስመር ክትከዱ ትኽእል ኢኹም ዝብል መልሲ እዩ ሂብዎም። ኣብ ርእሲኡ ኩፐር መጀመርታ ክኸዶ ደልዩ ዝነበረ ቦታ ሜክሲኮ ሲቲ እዩ ነይሩ። እቲ ናብ ሪኖ ኔቫዳ ናይ ምብራር ሓሳብ ዝመጸ ድሕሪ እቲ ዝገበርዎ ምዝራብ ብምዃኑ፣ ነቲ ኩፐር ንኽዘልል ኣቐዲሙ ዝመረጾ ቦታ ነይርዎ እዩ ዝብል ጥርጣረ ሙሉእ ብሙሉእ ዓጸዎ። እታ ነፋሪት ዝበረረትሉ መስመር በረራ ቪክቶርያ 23፣ እታ ነፋሪት ካብ ሲያትል ዝተበገሰትሉን እቶም ኣብረርቲ ነፋሪት ክትጎጻጎጽ ዝሰምዕሉን ግዜ ተሳኢሉን ተሰማሚሩን ኣብ ሓደ ካብ ፖርትላንድ 40 ኪሎ ሜተር ርሒቑ ዝርከብ ቦታ ኾነ። ካርታ ተሰሚሩ፣ እቲ ኩፐር ዓሪፉሉ ክኸውን ይኽእል እዩ ዝተባህለ ቦታ ብምድሪ ብእግረኛታት፣ ብሰማይ ድማ ብሄሊኮፕተርን ወተሃደራውያን ነፈርትን ተዳህሰሰ። ኩፐር ዝበሃል ሰብ ይኹን ሒዝዎ ዝነበረ ዶላር ግን ኣሰሩ ክርከብ ኣይተኻእለን። ካብቲ ሒዝዎ ዝነበረ ንብረት ድማ ቅንጣብ እውን እንተኾነ ክርከብ ኣይተኻእለን። እቲ ኩፐር ዘሊሉሉ እዩ ዝተባህለ ቦታ ብግመ ዝተሸፈነ ጎቦታትን ስንጭሮታትን ዝበዝሖ ኣዝዩ ቆራርን ቀዝሒ ዝበዝሖን ቦታ ብምንባሩ፣ እቲ ዳህሳስ ብዘይ ዝኾነ ይኹን ፍረ ንኽዛዘም ምኽንያት ኮይኑ እዩ። ንኩፐር ንምሓዝ ዝተረፈት ተስፋ ሓንቲ ጥራይ እያ ነይራ። እተን 200,000 ናይ ዶላር ኖታት። እተን ንኩፐር ዝተዋህባ ናይ ዶላር ኖታት ካብቲ ኣብ ሲያትል ዝርከብ ማእከላይ ባንክ ዝተወስዳ ኮይነን፣ እተን ኖት ኮነ ተባሂሉ ተኸታታሊ ሴርያል ቁጽሪ ከም ዝህልወን እዩ ተገይሩ። ስለ ዝኾነ፣ ኩፐር ነተን ናይ ገንዘብ ኖት ተጠቂሙ ዝኾነ ይኹን ናይ ንግዲ ምልውዋጣት ምስ ዝገብር፣ ነተን ኖት ብምክትታል ጥራይ ኣብቲ ዘለዎ ክብጻሕ ይከኣል እዩ። ብድሕሪኡ ድማ እተን ሴርያል ቁጽርታት ንመንግስታውያን ትካላት፣ ፋይናንስያውያን ትካላትን ንህዝብን ብወግዒ ተሓበሩ። ነተን ናይ ገንዘብ ኖታ ረኺቡ ንመንግስቲ ዘረከበ ዜጋ ድማ ልዑል ገንዘባዊ ሽልማት ከም ዝወሃቦ ኣብ መላእ ኣሜሪካ ሓበሬታ ተዘርግሐ። ይኹን እምበር ኣብ ዝቐጸላ 9 ዓመታት ካብተን ንኩፐር ዝተዋህባ 200,000 ናይ ገንዘብ ኖት ሓንቲ ንጽል ባጤራ እኳ ትኹን ኣብ ኣሜሪካ ክትርከብ ኣይተኻእለትን። ኣብ 1980 ዓመተ ምህረት ግን ሓደ ማንም ሰብ ዘይተጸበዮ ዓቢ ሓበሬታ ተረኽበ። ኣብ ደቡባዊ ዋሽንግተን ሓደ ብርያን ራኒንግ ዝተባህለ መንእሰይ ኣብ ገማግም ባሕሪ ይፍሕር ኣብ ዝነበረሉ እዋን ሰለስተ ነናይ 5,880 መጠን ዘለወን ጥቕላል ዶላር ናይ ኣሜሪካ ገንዘብ ተቐቢሩ ረኸበ። እቲ ዝረኸቦ ገንዘብ ድማ ንስድራ ቤቱ ኣርኣዮም። ንዳን ኩፐርን ነቲ ነፋሪት ዝጨወየሉ ታሪኹን ዝፈልጡ ዝነበሩ ኣባላት ስድራ ቤቱ ድማ ነቲ ናይ ዶላር ኖት ሒዞም ናብ ቤት ጽሕፈት FBI ኣምርሑ። ናይተን ዘምጽወን ዶላር ሴርያል ቁጽሪ ድማ ምስተን ንኩፐር ተዋሂበንኦ ዝነበራ ቁጽርታት ሓደ ዓይነት ኮይነን ተረኽባ። FBI ንኣስታት 9 ዓመታት ዝተኸወሎ ምስጢር ዝፈትሓሉ ግዜ ከም ዝቐረበ ብምእማን ምኩራት ሰብ ሞያ ብምውፋር ዓቢ ዳህሳስ ጀመረ። እቲ ገንዘብ ዝተረኽበሉ ቦታ ካብቲ ኩፐር ዘሊሉሉ ክኸውን ይኽእል እዩ ተባሂሉ ተገሚቱ ዝነበረ ቦታ ኣስታት 27 ኪሎ ሜተር ርሒቑ ኣብ ዝርከብ ቦታ እዩ። እዘን ዶላራት ግን ብኸመይ 27 ኪሎ ሜተር ተጓዒዘን ኣብዚ ቦታ ክበጽሓ ክኢለን? እቲ ቀዳማይ ግምት እምበኣር፣ ኩፐር ኣብ ዝዘለለሉ ግዜ ዝተወሰነ መጠን ገንዘብ ናብቲ ኣብ ጥቕኡ ዝርከብ ሉዊስ ዝተባህለ ሩባ ወዲቕዎ ክኸውን ይኽእል እዩ ዝብል እዩ ነይሩ። ሩባ ሉዊስ ድማ ነቲ ገንዘብ እንዳደፍአ ንታሕቲ ገጹ ሒዝዎ ወረደ። ሩባ ኮሎምቢያ ድማ ነቲ ገንዘብ ተቐቢሉ ናብዚ ሕጂ ተረኺቡሉ ዝበሃል ዘሎ ቦታ ኣብጺሕዎ ዝብል እዩ ነይሩ። ይኹን እምበር ሩባ ኮሎምቢያ ዝፈሰሉ ብኣንጻር ናይቲ መጺሉ ዝበሃል ዘሎ ኣንፈት ምዃኑን እቲ ገንዘብ ድማ መጠቕለሊኡ ከይተፈትሐ ን9 ዓመታት ምጽንሑን ሰለስቲኤን ጥማራት ድማ ከይተነጻጸላ ሰለስቲኤን ኣብ ሓደ ቦታ ምርካበን ነቲ ብሩባ ተደፊኤን መጺኤን ክኾና ይኽእላ እየን ዝብል ግምት ፍሩስ ገበሮ። ካልእ ግምት ድማ ባዕሉ ኩፐር ወይ እውን ካልእ ሰብ ነቲ ዶላር ኮነ ኢሉ ቀቢርዎ ከይዱ ዝብል ግምት እዩ። ከምዚ እንተኾይኑ ድማ እቲ ጉዳይ ካልእ መልክዕ እዩ ክሕዝ። እቲ ቀዳማይ ኩፐር ካብታ ዝዘለለላ ነፋሪት ብህይወት ተሪፉ ኣብቲ ከባቢ ኣብ ዝርከብ ጫካታት ተሓቢኡ ህይወቱ ይመርሕ ኣሎ ማለት እዩ። እዚ ምስ ዘይከውን ድማ ኩፐር በቲ ዝወሰዶ ናይ ምዝላል ስጉምቲ ህይወቱ ሓሊፋ ካልእ ነቲ ገንዘብ ዝረኸቦ ሰብ ቀቢርዎ ከይዱ ኣሎ ማለት እዩ። ዋላ እኳ ድሕሪ እቲ ገንዘብ ምርካቡ ኣብቲ ከባቢ ንዓመታት ዝኣክል ዳህሳስን ናይ ጥልቀት መርመራትን እንተተኻየደ፣ ነቲ ዝተረፈ ገንዘብ ይኹን እቲ ገንዘብ ዝቐበረ ሰብ ክርከብ ኣይተኻእለን። ጉዳይ እቲ ገንዘብን ማዕረ ማዕሪኡ ድማ ጉዳይ እቲ ዘይተፈትሐ መንነት ኩፐርን ዘይተፈትሐ ግድል ኮይኑ እዩ ዝቕጽል ዘሎ። እቲ ናይ መደምደምታ ግምት ድማ ኩፐር ኣብቲ ካብታ ነፋሪት ዝዘለለሉ ግዜ ሞይቱ ክኸውን ይኽእል እዩ ዝብል ግምት እዩ። ሰብ ሞያ ናብዚ መደምደምታ እዚ ክበጽሑ ዝገበሮም ኣብቲ ኩፐር ዝዘለለሉ ግዜ ዝነበረ ኩነታት ኣየር እዩ። ኣብቲ ግዜ እቲ ሓያል ንፋስ ዝነበረ ኮይኑ ኣብ ትሕቲ እታ ነፋሪት ድማ ልዑል ደበና ነበረ። ስለዚ ኩፐር ኣብቲ ዝዘለለሉ ግዜ ብልክዕ ኣበይ ክዓልብ ከም ዝኽእል ክፈልጥ ኣይክእልን እዩ ነይሩ። ብዘይ ብኡ እውን ኩፐር ካብተን ዝተዋህብኦ ኣርባዕተ ፓራሹታት ነተን ክልተ ጥራይ እዩ ወሲድወን። ዋላ እኳ ብዕድል ድዩ ወይስ ኮነ ኢሉ ዝገበሮ እዩ ዝፍለጥ እንተዘየለ፣ ካብተን ዝወሰደን ክልተ ፓራሹታት ግን እታ ሓንቲ ዘይትሰርሕ እያ ነይራ። ኣብ ርእሲኡ ድማ እተን ኩፐር ዝወሰደን ክልተ ፓራሹታት ካብተን ዝተዋህብኦ ኣርባዕተ ፓራሹታት እተን ዝኣረጋ እየን ነይረን። በዚ መሰረት ክልቲኤን ኩፐር ዝወሰደን ምርጫታት ጌጋ እየን ነይረን። ወይ ድማ ኩፐር ልዑል ስልጠና ዘለዎ ኣዝዩ ዝተመኮረ ሰብ ክኸውን ይኽእል እዩ። ምኽንያቱ ካብተን ዝወሰደን ክልተ ፓራሹታት ነታ ሓንቲ ጥራይ ክጥቀመላ ዝኽእል ብምንባሩ፣ ነታ ዘይትሰርሕ ፓራሹት ነቲ ዝወሰዶ 200,000 ዶላር ገንዘብ ንምጥቕላል ተጠቂምላ ክኸውን ይኽእል እዩ። ዋላ እኳ እቲ ኩፐር ገዲፍዎ ዝኸደ ፓራሹት ሓድሽ ይኹን፣ ሰባት ንከጋይጹን ክዘናግዑን ዝጥቀሙሉ ናይ ሓጺር ርሕቀት ፓራሹት እዩ ነይሩ። እቲ ዝወሰዶ ኣረጊት ፓራሹት ድማ ዋላ ደኣ ኣረጊት ይኹን እምበር፣ ወተሃደራት ኣሜሪካ ካብ ነፋሪት ንኽዘሉ ዝጥቀሙሉ ዝነበሩ ተኣማንነቱ ብተግባር ዘረጋገጸ ፓራሹት እዩ ነይሩ። በዚ ምኽንያት ድማ ኩፐር ምናልባት ዶ ኣባል ሓይሊ ኣየር ኣሜሪካ ይኸውን ዝብል ግምት የሕዲሩ። ካልእ ነዚ ሓቂ እዚ ዘራጉድ ድማ ኩፐር ኣብታ ነፋሪት ኣብ ዝነበረሉ ግዜ ምስቶም ኣብረርቲ እታ ነፋሪት ኣብ ዝገበሮ ምዝራባት መደበር ሓይሊ ኣየር ማይኮርድ ኣብ 20 ኪሎ ሜትር ርሕቀት ከም ዝርከብ ኣፍልጦ ከም ዘለዎ ምዝራብ እዩ። ኩፐር ነዚ ጭውያ ንምፍጻም ዝመረጻ ነፋሪት ቦይንግ 727 ብምዃና ድማ ነዚ ጥርጣረ መሊሱ ሓቂ ክመስል ይገብሮ። ምኽንያቱ ሓይሊ ኣየር ኣሜሪካ ኣብ ውግእ ቪየትናም ወተሃደራቱ ካብ ነፋሪት ንምውራድ ዝጥቀመላ ዝነበረ ነፋሪት ቦይንግ 727 ዝዓይነታ እያ ነይራ። ቦይንግ 727 ነዚ ዕላማ ተመራጺት ዝገብራ ድማ እቲ ኩፐር ዘሊልሉ ክኸውን ይኽእል እዩ ተባሂሉ ዝግመት ዳሕረዋይ መውረዲ ደረጃ ናይዛ ነፋሪት ኣብ ምዝላል ንኽትግልገለሉ ምቹእ ስለ ዝነበረ እዩ። ስለዚ ድማ ኩፐር እታ ንምዝላል እትጥዕሞ ነፋሪትን መውረዲ ደረጃን መሪጹ ብሰላም ኣምሊጡ ክኸውን ይኽእል እዩ ተባሂሉ እዩ ዝግመት። ብዛዕባ እታ ነፋሪትን እቲ ዝዓለበሉ ኣከባብን እኹል ኣፍልጦ ከም ዝነበሮ እውን ኣመስኪሩ እዩ። የዒንቱ ከይረኣያ መነጽር ገይሩ፣ ኣብ ርእሲኡ ድማ ነታ ንተሓጋጋዚት እታ ነፋሪት ሂብዋ ዝነበረ ጽሑፍ ዝነበራ ወረቐት ደጊሙ ብምውሳዱ ማዕረ ክንደይ ጥንቁቕ ምዃኑ ዘርኢ እዩ ይብሉ። ይኹን ደኣ እምበር እታ ነፋሪት ትበረሉ ፍሉይ መስመር ዘይምምራጹ፣ ዋላ እኳ መደቡ ናብ ሜክሲኮ ሲቲ ምብራር እንተነበረ ኣይከኣልን እዩ ምስ ተባህለ ብዘይምውልዋል ናብ ሪኖ ክበርር ሓሳቡ ምቕያሩ፣ ካብ ፓራሹት ወጻኢ ንምህዳም ክሕግዞ ዝኽእል ዝነበረ መዝለሊ ጫማ፣ ሄልሜትን መዝለሊ ክዳንን ዘይምሕታቱ፣ 200,000 ዶላር ብካሽ ክወሃቦ ኣብ ዝሓተተሉ ኸኣ ምእንቲ ኸይከብዶ ዓቢ ኣሃዝ ዘለዎም ኖታት ጥራይ ንኽግበረሉ ዘይምሕታቱ፣ ምናልባት ነዚ ጭውያ ንምፍጻም ብዙሕ ዝሓንጸጾ መደባት ኣይነበሮን ይኸውን ዝብሉ ጥርጣረታት እዩ ኣቐሚጡ። ይኹን ደኣ እምበር ኣብቲ ኩፐር ዝጠፍኣሉ እዋን ኣብ ኣሜሪካ ብዝተገብረ መርመራ ዝኾነ ይኹን ሰብ ከም ዝጠፍአ ሪፖርት ዘይምግባሩን ብተመሳሳሊ መንገዲ ካብ ነፋሪት ዝዘለለሉ ጨወይቲ ዋላ እኳ ድሒሮም ብፖሊስ እንተተታሕዙ መብዛሕትኦም ብህይወት ምትራፎምን ከምኡ እውን እተን ኩፐር ዝወሰደን ዶላር ድሕሪ 9 ዓመታት እቲ መጠቕለሊአን እኳ ከይተፈትሐ ብሓደሽተን ምርካበን ኩፐር ኣብ ትሕቲ ኣፍንጫ FBI ኮይኑ ሰላማዊ ህይወት ይመርሕ ነይሩ ዝብል ግምት ክሓድር ገይሩ እዩ። እስከ ቆላሕታና ናብቶም ኩፐር እዮም ተባሂሎም ብጥርጣረ ተታሒዞም ዝነበሩ ሰባት ንግበር። ቅድሚኡ ግን ዳን ኩፐር ዝብል ስም ትኽክለኛ ስሙ ኣይኮነን ዝብል ጥርጣረ ኣሎ። ኣብ መጀመርታ 1970ታት ዳን ኩፐር ዝተባህለት ብቋንቋ ፈረንሳ ዝተጻሕፈትን ኣብ ዙርያ ህይወት ሓደ ካናዳዊ ፓይሎት እተተኩርን ኮሜድያዊት መጽሓፍ ህብብቲ ኮይና ነይራ እያ። ኣብቲ ግዜ እታ መጽሓፍ ናብ እንግሊዝኛ ኣይተተርጎመትን ነይራ፣ ኣብ ዕዳጋታት ኣሜሪካ እውን ትርከብ ኣይነበረትን። ይኹን እምበር ኣብታ ቋንቋ ፈረንሳ ብሰፊሑ ዝዝረበላ ሃገረ ካናዳ ህብብቲ መጽሓፍ እያ ነይራ። ብዘይ ብኡ እውን ኩፐር ብዛዕባ እቲ ገንዘብ ይዘራረብ ኣብ ዝነበረሉ ግዜ ዝተጠቀማ ሓረግ ኣሜሪካዊ ንናይ ዘይምዃኑ ጥርጣረታት ከም ዝዓቢ ገይርዎ እዩ። እቲ ገንዘብ ብናይ ኣሜሪካ ናይ ዕዳጋ ገንዘብ ይኹነለይ እዩ ኢሉ ነይሩ። ሓደ ኣሜሪካዊ ንዶላር ናይ ኣሜሪካ ናይ ዕዳጋ ገንዘብ ክብሎ ይክእልን እዩ። በዚ መሰረት ዳን ኩፐር ካናዳዊ ኮይኑ ነቲ ስም ድማ ካብታ ዳን ኩፐር እትብል ኮሜድያዊት መጽሓፍ ዝወሰዶ ክኸውን ይኽእል እዩ። ዳን ኩፐር ኢኹም ተባሂሎም ዝተጠርጠሩን መርመራ ዝተገብረሎምን ሰባት ማእለያ የብሎምን። እስከ ነዞም ዝተመረጹን ኣዝዮም ዝቀራረቡን ንርአ። ከኔዝ ክርስቲያንሰን ዝተጠርጠረሉ ዓመተ ምህረት 2003 እዩ። ሪፖርት ዝገበረሉ ድማ ገዛእ ሓዊ እዩ ነይሩ። ኣብ ካልኣይ ኲናት ዓለም ኣባል ሓይሊ ኣየር ዝነበረ እዩ። እታ ዝተጨውየት ነፋሪት ዋንነታ ናይ መንገዲ ኣየር ኖርዝ ዌስት ኮይና፣ ክርስቲያንሰን ብ1953 ኣብቲ መንገዲ ኣየር ኣባል ሜካኒክ ኮይኑ ኣገልጊሉ ነይሩ እዩ። ብ1971 ዕድሚኡ 45 እዩ ነይሩ። ጸጋማይ እዩ። ዳን ኩፐር ነታ ሳምሶናይድ ብጸጋመይቲ ኢዱ ሒዝዋ ብምንባሩ፣ ከራባትኡ ምስ ተረኽበት ድማ ኣብቲ ከራባትኡ ዝነበረ ቀለቤት ካብ ጸጋም ናብ የማን ተኣሲሩ ብምንባሩ ጸጋማይ ነይሩ ክኸውን ይኽእል እዩ ዝብል ጥርጣረታት ክሓድር ገይሩ እዩ። ክርስቲያንሰን ብ1994 ክመውት እንከሎ ንሓዉ ክነግረካ ዝደሊ ሓደ ምስጢር ኣሎ፣ ግን ክነግረካ ኣይክእልን እየ ምባሉ፣ ክርስቲያንሰን ድሕሪ ምዕራፉ ድማ ኣብ ናይ ባንክ ኣካውንቱ ካብ 200,000 ዶላር ንላዕሊ ገንዘብ ብምርካቡ ትኽክለኛ ተጠርጣሪ ንክኸውን ገይሩ እዩ። ይኹን ደኣ እምበር ቁመት ክርስቲያንሰን ካብቲ ናይ ዳን ኩፐር ቁመት እዩ ተባሂሉ ተገሚቱ ዝነበረ ብምሕጻሩን ኣብቲ 1971 ዝተሳእሎ ስእሊ መሰረት ጸጉሩ ካብ ናይ ዳን ኩፐር ስሕው ዝበለ ኮይኑ ብምርካቡን እቲ ኣብ ናይ ባንክ ኣካውንቱ ዝተረኽበ ገንዘብ ድማ ካብ ሽያጥ መሬት ዝተረኽበ ብምዃኑ ብመርመራ ድሕሪ ምርግጋጹ ስሙ ካብ ዝርዝር ተጠርጠርቲ ወጺኡ። ሪቻርድ ማይኮይ ካብቶም ቀንዲ ተጠርጠርቲ ሓደ እዩ። ብ1972 ልክዕ ከምቲ ዳን ኩፐር ዝገበሮ ጭውያ ነፋሪት ኣካይዱ ነይሩ እዩ። ልክዕ ከም ናይ ዳን ኩፐር ድማ ማይኮይ ዝጨወያ ነፋሪት ቦይንግ 727 ዝዓይነታ እያ ነይራ። ናይ ሓሶት ስም ተጠቂሙ ተባራዒ ቦምብ እውን ሒዙ ነይሩ። ነታ ነፋሪት ጨዊዋ ከም ዘሎ ዝሓበረሉ መንገዲ ድማ ልክዕ ከም ናይ ዳን ኩፐር ኣብ ወረቐት ብዝተጻሕፈ ሓበሬታ እዩ። ኣብታ ወረቐት ኣብ ዝጸሓፎ ሓበሬታ ድማ ልክዕ ከም ናይ ዳን ኩፐር እዚ ዋዛ ኣይኮነን፣ ይላገጽ ኣይኮንኩን ዘለኹ ዝብል ሓረግ ተጠቂሙ ነይሩ። 500,000 ዶላርን ኣርባዕተ ፓራሹታትን ክወሃቦ ሓቲቱ ነይሩ። ልክዕ ከም ናይ ዳን ኩፐር ካብታ ነፋሪት ንኽዘልል ዝተጠቀመሉ ማዕጾ ዳሕረዋይ መውረዲ ኣስካላ እታ ነፋሪት እዩ ነይሩ። ኣብ ውግእ ቪየትናም ኣብራሪ ሄሊኮፕተር ዝነበረ እዩ። ማይክ ሆይ ካብ ናይ ዳን ኩፐር ፍልይ ብዝበለ ናይ መዝለሊ ክዳንን ሄልመትን ክዳለወሉ ምእዝዛዙን መስመር በረራ ባዕሉ ምምራጹን ብኣንጻር ናይ ዳን ኩፐር ድማ ነታ ኣብ ኢዱ ሒዝዋ ዝነበረን ትእዛዝ ዘመሓላለፈላ ወረቐትን ካብታ ተሓጋጋዚት እታ ነፋሪት ተመሊሱ ዘይምቕባሉን ማይክ ሆይ ነታ ነፋሪት ብልዕሊ መንበሪኡ ከም እትሓልፍ ገይሩ ብሰላም ድሕሪ ምውራዱ ኣብ ካልኣይ መዓልቱ ብፖሊስ ብምትሓዙ ብዛዕባ መንነቱ ንምጽራይ ንኤፍቢኣይ ቀሊል እዩ ነይሩ። ዕድመ ማይክ ሆይ ብ1971 ዓመተ ምህረት 29 ጥራይ ምንባሩን እቶም ንዳን ኩፐር ብኣካል ርእዮሞ ዝነበሩ ተሓጋገዝቲ እታ ነፋሪት ብዓይኖም ሪኦም ንሱ ኣይኮነን ብምባሎምን ግን ማይክ ሆይ ኩፐር ዘይምዃኑ ተረጋጊጹ እዩ። ድዌነ ዌበር ብ1995 እዩ ብሞት ተፈልዩ። ህይወቱ ክትሓልፍ ኣብ ጻዕረ ሞት ኣብ ዝነበረሉ ግዜ ድማ ንሰበይቱ ጸዊዑ ከምዚ ዝስዕብ በላ፣ ሓደ ዝነግረኪ ምስጢር ኣለኒ። ዳን ኩፐር ኣነ እየ። መንበሪ ቤቱ ምስ ተፈተሸ ዝተረኽቡ ሓበሬታታት ድማ ዘሰንብዱ እዮም ነይሮም። ምስቲ ዳን ኩፐር ሒዝዎ ዝነበረ ቦርሳ ተመሳሳሊ ዝኾነ ሰራሕተኛታት ባንኪ ንመትሓዚ ገንዘብ ዝጥቀሙሉ ቦርሳ ጸኒሕዎ። ኣብ ብርኩ መጉዳእቲ ነይርዎ። ኣብቲ ዝዘለለሉ ግዜ ዘጋጠሞ እዩ ተባሂሉ ድማ ተገሚቱ። ክሳብ ዕለተ ሞቱ ኣጻብዕቱ ኣብ መውረዲ ነፋሪት ከም ዝተቐርጠመ እንዳሓበረ ይብህርር ነይሩ። ብ1980 እተን ንኩፐር ዝተዋህባ ናይ ገንዘብ ኖታት ኣብ ዋሽንግተን ቅድሚ ምርካበን ብሓደ ዓመት ዌበር ናብቲ ከባቢ ገጹ ኣቕኒዑ ነይሩ እዩ። ወተሃደር እዩ ነይሩ። ቅድሚ ምማቱ ብርክት ዝበሉ ናይ ገበን ሪከርዳት ነይሮም እዮም። ምስቲ ንዳን ኩፐር ዝተዋህበ ኣካላዊ ትርኢት ዝመሳሰል ኣካላዊ ትርኢት ድማ ነይርዎ። ብ1971 ከምቲ ብብዙሓት ዝተገመተ ዕድሚኡ 47 እዩ ነይሩ። ይኹን እምበር ናይ ድዌነ ዌበር ዓሸራ ምስቲ ካብቲ ዳን ኩፐር ኮፍ ኢሉሉ ዝነበረ ከባቢታት ዝተወስዱ 69 ዓሸራታት ምስ ሓደ እኳ ክመሳሰል ዘይምኽኣሉን ናይ ዌበር ዲኤንኤ ምስ ተመርመረ ድማ ምስቲ ኣብ ናይ ዳን ኩፐር ካራባታ ዝተረኽበ ናይ ዲኤንኤ ውጽኢት ዘይምምስሳሉን ከምቲ እቲ ሰብ ብቓሉ ዝበሎ ዳን ኩፐር ምዃኑ ዘረጋግጽ ኮይኑ ኣይተረኽበን። ኣብ 2016 ኤፍቢኣይ ዋላ እኳ ነዚ ግድል ን45 ዓመታት ብደቂቕ እንተመርመርክዎ ክፈትሖ ግን ኣይከኣልኩን። ስለዚ ካልኦት ተመሳሰልቲ ግድላት ንምፍታሕ ቀዳምነት ክህብ ስለ ዘለኒ ፋይል ዳን ኩፐር ዓጽየ ኣለኹ ክብል ብወግዒ ገሊጹ። ዋላ ደኣ ኤፍቢኣይ ነቲ ፋይል ይዕጸዎ እምበር፣ ታሪኽ ዳን ኩፐር ግን ሎሚ እውን እንተኾነ ከም ሓደ ልቢ ዘንጠልጥል መጽሓፍን ፊልምን ኮይኑ እዩ ዝቕጽል ዘሎ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ዳን ኩፐር ንዝተባህለ ካብ ነፋሪት ዝተሰወረ ኣሜሪካዊ ውልቀ ሰብ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።